ውፁ ካብ መሬት ትግራይ። እምቢ ኣይንወፅእን እንተበልኩዎስ እንታይ ኮን ምገበረ ኢለ ድማ ይሓስብ። ክነግረካ፣ እምቢ ኣይንወፅእን እንተኢልካ ተደኪርካ ትወፅእ እብለካ። ተደኪርካ ትወፅእ እብለካ ክደኩ። ሰላም ዝኸበርኩም ተኸታተልቲ ናይዚ ሚድያ፣ ከመይ ትጸንሑ? ሎማዓንቲ ሒዘልኩም ካብ ዝመጻኹ መደባት፣ ኣብዚ ሕዚ ሰዓት ኣወል ስዒድ ምስ ሃይለ ደደቢት ጀሚሮምዎ ዘለዉ ባእሲ ብጣዕሚ እናኸበደ እዩ ዝኸድ ዘሎ። መጀመርያ ይውፁ ክብል ሰሚዐዮ ይብል። ነዚ እዝስ እምቢ ኣይንወፅን እንተበልክዎስ እንታይ ምገበረ ኢለ ሓሲበ እዩ። ክነግረካ፣ እምቢ ኣይንወፅን እንተኢልካ ተደኪርካ ትወፅእ እብለካ። እዚኦምን ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ንኽድ እስኪ ናብቶም ቪድዮታት ክወስደኩም ክቡራት ተዓዘብቲ። እስኪ ክቡራት ተዓዘብቲ፣ ከም መጀመሪት ቪድዮና ክትኾን እስኪ ብዛ ዘላ ናይ ነሽነሽ ቪድዮ ኣላ። እስኪ እታ ቪድዮ ርኢናያ ንመለስ እሞ ድሕሪኡ ሓሳብና ክንህብ ኢና። እዛ ኣብ ስእሊ ትርእይዋ ዘለኹም መኣዛ ጴጥሮስ ሰሎሙን ትበሃል ማለት እዩ። ጓል 4 ዓመት እንከላ ኣቦኣ ተጋድላይ ጴጥሮስ ሰሎሙን ኣብ 2001፣ ጓል 6 ዓመት ምስ ኮነት ከኣ ኣዲኣ ተጋዳሊት ኣስተር ዮሃንስ ኣብ 2003 ኣብ ኤርትራ ተኣሲሮም ማለት እዩ። ድሕርቲ ብንእሽቶኣ ከላ ስድራኣ ምእሳሮም፣ ንሳ ኣብ ስደት ኣብዚ ግዜ እዚ ኣይሓመቐትን። ኣብ ሃገራት ጀርመን፣ ጥልያን ከምኡ ድማ ፈረንሳ ክተካይዶ ዝጸንሐት ናይ ማስተርስ ትምህርቲ ዛዚማ ናብ ዕለተ መመረቕታ በጺሓ ኣላ ማለት እዩ። ወለዳ ከኣ እዞም ትርእይዎም ዘለኹም ኮይኖም ንኤርትራ ኩሉ እቲ ዝከኣል ዋጋ ዝኸፈሉ ኮይኖም፣ ግን ከም መብዛሕትኡ ኤርትራዊ ኣብ ቤት ማእሰርቲ ዘለዉ እዮም። ንዕኦም መዋጽኦ ይፍጠረሎም ማለት እዩ። ጓሎም ከኣ ኣብ ስደት ኮይና ከይሓመቐት ኣብ ከምዚ ዓይነት መመረቕታ ምብጻሓ ብጣዕሚ ደስ ይብል ማለት እዩ። ብጣዕሚ ከኣ ደስ ኢልኒ። ብዙሕ ሰብ እውን በዚ ናታ ሓጎሱ እንዳገለጸ ይርከብ ማለት እዩ። ደጊመ እንቋዕ ሓጎሰኪ ክብላ ደሊ። ከኣ ንኹሎም ተኣሲሮም ዘለዉ ኣብ ኤርትራ ድማ መዋጽኦ እፍጠረሎም ክብል ይደሊ። ኣየሳእነና። ጋዜጠኛ ነሽነሽ ካብ እስኪ ክቡራት ተዓዘብቲ፣ ናይ ነሽነሽ ቪድዮ ከምቲ ዝሪኣኹሞ እዩ ዝመስል። ናይዛ ሓፍትና ነገር እውን፣ ናይዛ ሓፍትና ማለት ዝተመረቐቶ ነገር ብጣዕሚ ደስ ዝብል። ማለት እዞም ወለዳ እውን መውፅኢ ይፍጠረሎም፣ ፈጣሪ ኣብ ጎኖም ይኹን ኢለ ብል እምበይ ብጣዕሚ መፍርሒ። እስኪ ንቐፅል ናብቲ ቀፃሊ ዘሎ ቪድዮና። እስኪ እዚ ከዓ ቃንጫ ሽኮር ይብለና ኣሎ፣ ናይ ፕሬዚዳንት ኢሳያስ ኣፈወርቂ ትማሊ ዝነበረ ኢንተርቪው። ቃንጫ ሽኮር ኢልና ክንዛረብ ንኽእል፣ ናቱ መገዲ ኣለዎ። ኣንቱም ሰባት፣ እዛ ሃገርናሲ እዚ ድዩ ዝመርሓ ዘሎ? ብዛዕባ ቃንጫ ሽኮር፣ ኣባጊዕ፣ ኣጣል፣ ሓንቲ በጊዕ ካብ ሃይኮታ ጽዒንካያ፣ ብኽንደይ ጽዒንካያ፣ ኣብቲ ከተማ ምስ ኣተወትከ ብኽንደይ ሸጥካያ፣ ብኸመይ ሸጥካያ፣ እቲ ዝገዛእኸ ብኸመይ ገዚእዋ? ኣብ ግዜ መግዛእቲ ጡጥ ነይሩ፣ ኣብዚ ሕጂ ግዜ ግን ኣሎ ኢልና ክንዛረብ ኣይንኽእልን ኢና። ክሕተት ኢሉ መጺሲ ተመሊሱ ይሓተካ። ባይዘወይ እቶም ትድግፍዎ ዝነበርኩም ተስፋ ቆሪጽኩም ክትኮኑ ተስፋ ይገብር። ብቐደሙ ጥዑይ ኣእምሮ ስለ ዘይብልኩም ደኣ እምበሪ ኢሳያስ ይትረፍ ንኽትድግፎ ንኽትቃወሞ እውን ኣዝዩ ዘፈንፍን ዓይነት ፍጡር እዩ። እስኪ ኣሕዋት፣ ናይዚ መንእሰይ ቪድዮ ከምቲ ዝሪኣኹሞ እዩ ዝመስል። ኣነ ብወገነይ ንኢሳያስ ይቃወሞ እየ ይብለና ኣሎ። እስኪ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም፣ እስኪ እዚ ከዓ ንኢሳያስ ኣፈወርቂ ጸፊዐዮ ይብለና ኣሎ። ከም ኮሜዲ ገይሮም ዝሰርሕዋ እዮም። ንዓይ ዓፋፍ ትብለኒ ኢለ ጸፊዐ ገዲፈዮ። ጸፊዐ ምስ ገደፍክዎ ነጢረ ከይደ። መኣስ ነይሩ? መኣስ ዓመተ ምህረት ነይሩ እዚ? 86 እዩ ነይሩ። 86 ኣካባቢ። ወዲ ክንደይ ዓመት ነይርካ ሽዑ? ሽዑ ወዲ 16፣ 17 ነይረ። 16 ኣካባቢ። ሕልሚ ይኮነን እዚ መስፍን? ንመጀመርታ ግዜ ንስኻ እሞ ኣንደር ኤጅ ወዲ 16 ኮይንካ ንሓደ ወዲ 30 ገለን እሞ ኣብቲ መራሒ ናይ ህዝባዊ ግንባር ዝነበረ ንዕኡ ኢኻ ጸፊዐ ትብለና ዘለኻ እሞ ኸዓ ቀጺልካ ኸዓ ድሕሪኡ ትብለና ኣለኻ። እዚ ክትኣምኖ እውን ብጣዕሚ ዘጸግም ስለ ዝኾነ እወ፣ በቃ ሞሳ እኮ እያ ረዲኻኒ። ኣሚን፣ መስፍን ይኣኽለካ ፕሊስ። ዋ፣ ይኣኽለካ ድሓን። ቀጽል፣ ቀጽል ኣማን። ዋ፣ በስመ ኣብ። ዋ፣ ኣትረኪ። ኣታ ከመይ ዝበልካ? ከመይ ዝበልካ ሓወዲ? ካበይ ኢኻ መጺኻ? ንሕና ካብ ጉድጓድ ከም ዝመጻናስ ንስኻ ከምዚ ጌርካ ክትደፍነና? ህዝቢ ኤርትራ ብምሉኡ መሬት ገዲፉ ካብ ኢሳያስ ሓይሊ እንድሕር ነይርካ እንታይ ክትገብር ናብ ዓዲ በረድ ኬድካ? እጂ ናይ እጋርካ ተቆሪሩ፣ ተጨቢጡ ኣብ ሰብ ዘይቅመጦ መሬት ተቐሚጥካስ፣ ካብ ኢሳያስ ሓይሊ ነይርካ እንተዝኸውንስ እንታይ ክትገብር ዳልካ ዓዲ መሬት በረድ ዘለዎ ዓዲ በጺሕካ? ብህድማ። ብጣዕሚ እያ ከቢድ ማለት፣ ንኢሳያስ ኣነ ጸፊዐዮ ይብለና ኣሎ። ቀደም ገና ወዲ 16 ዕድመ እናሃለኹ እሱ ኢሳያስ ወዲ 30 እዩ ነይሩ እሞ ኣነ ጸፊዐዮ ነጢረ ከይደ ይብለና ኣሎ። እዚኣ እኳ ከባድ እያ ማለት ጸፊዕካዮ ኣብኡ ቀጺልካ ዲኻ ቀጸልካ ኢለብል፣ ዓብዪ ሕቶ እዩ ነይሩ። ብቻ ሳክስ ዝኾነ ማለት ዝኾነ ክንሕሽ ተለና ክኾን ይኽእል እንዲ ግን ኣነ እንደ እስኪ ናፅል። እስኪ እዚ ከዓ ርእሰ በጊዕ ዝኾነ መንግስቲ። ድሓር ህዝቢ ኤርትራ ብዛዕባ ፍትሒ፣ ቅዋም፣ ሕጊ፣ ወፍሪ፣ ዓበይቲ ፕሮጀክትታት ጽቤስ በጊዕ ካብ ተሰነይ ብኸመይ ነምጻ? ዋላ ኮኪብና ነምጻ። It's not your problem, with all due respect, Mister President. That's not your core concern. በጊዕ ብኸመይ ትመጽእ? ዋላ እንዳዘለለት ትምጻእ። Why do you care? መጓዓዝያ ክህሉ ኣለዎ፣ ተላጣል ብኸመይ ኣትዋ? እንድዕለን ዋላ ነፊረን እዩ። ሜሮን። ህዝቢ ኤርትራ ብዛዕባ ፍትሒ፣ ቅዋም፣ ሕጊ፣ ወፍሪ፣ ዓበይቲ ፕሮጀክትታት ጽቤስ በጊዕ ካብ ተሰነይ ብኸመይ ነምጻ? ዋላ ኮኪብና ነምጻያ። እስኪ ክቡራት ተዓዘብቲ ናይ ሜሮን ቪድዮ ከምቲ ዝሪኣኹሞ ዝመስል፣ እስኪ ቀጽል ናብ ትቐጸል ዘሎ ቪድዮና። ኣብዚ እውን እስኪ ሓንቲ መሳቒት ነገር እያ። ፕሬዚደንት፣ ሕቶታትና ኣብዚ ወዲእና ኣለና። ምናልባሽ ንሕና ዘየልዓልናዮ ጉዳይ እንተሎ ወይ ከዓ ክተመሓላልፎ ትደሊ መልእኽቲ እንተሎ ዕድል ክንህበካ። ኣነ ደኣ ክሰልጠኒ ምእንቲ ኢለ ሕፅር ሕፅር ኣቢለልኩም ኣብቲ ገሊኡ ነዊሕኩም ክኸውን እዩ፣ ግን ተሊኩም ካልእ መዓልቲ ክንራኸብ ንኽእል ኢና። ክቡር ፕሬዚደንት፣ ስለቲ ዝሃብካና ሰፊሕ ሓበሬታ። እሺ ኣሕዋት፣ እስኪ ናብ ኣባይ ስብየ ከምቲ ዝሪኣኹሞ እዩ ዝመስል። ንቐፅል እስኪ ናብ ተቐፃሊ ዘሎ ቪድዮና። ማለት ኣነ ብዙሕ ዝፈልጦ ሓሳብ ስለ ዘይብለይ፣ ንስኹም ሓሳብ እንተሃሊኩም ሓሳብኩም ኮመንት እናገለፅኩም። ኣብዚ ከዓ እስኪ ኣብዚ ክልተ መዓልቲ ዝጀሚሮምዎ ዘለዉ ሃይለ ደደቢት ምስ ኣውል ስዒድ ባእሲ፣ ሓደ ሓደ ቪድዮታት ኣለዉ። እስኪ ካብቶም ቪድዮታት ሪና ንመለስ። ጀመርቲ ጽምዶ ንሓመዱ እዮም ይብለና ኣሎ ሃይለ። ብርጌድ ንሓመዱ ዝበሃሉ መናእሰይ፣ ውዳበታት መናእሰይ፣ ደለይቲ ፍትሒ ዝበሃሉ ውዳበታት ኤርትራውያን ምሳና ቆሲሎም እዮም። ናትና እዮም ተጋሩ ኢሎም። ኣንቱም ወያነ ይበሃሉ፣ የስ ንሕና ወያነ ኢና። ኣንቱም ጁንታ ይበሃሉ፣ የስ ንሕና ጁንታ ኢና። ዓጋመ ይበሃሉ፣ የስ ንሕና ዓጋመ ኢና። ዘርእና እንድዩ ኢሎም ተቓሊሶም፣ ምስሓቶም ተቓሊሶም፣ ቀሊል ከይመስለኩም። ምስሓትካ እናተቓለሰ፣ ምስቶም ጸረ ትግራይ ዝቃለሱ ዝነበሩ፣ ትግራዋይ ጨፍጭፉ ዝነበሩ፣ ምስኣቶም ተቓሊሶም ገጢሞም፣ እስካዕ ሕዚ ይቃለሱ ኣለዉ። እዚኦም እውን ጀመርቲ እዮም። ሽም ጀሚርካ መጺኻ ኣክት ስለ ዝገበርካ ኣይኮን። ክረዲት ክወሃብ እንተኾይኑ ንኤርትራውያን ንዖም እየ ዝህቦም፣ ንጩራ ባንድ እየ ዝህቦም። ሓቁ ነቶም ኣብዚኣ ዝደርፉ ዘለዉ እውን እየ ዝህቦም። ኣነ ንብርጌድ ንሓመዱ እየ ዝህቦም፣ ንደለይቲ ፍትሒ እየ ዝህቦም። መጀመርያ ንኣወለ ኣይኮን። ብትግራይ እንተመፂኡ ከዓ ቀዲሞም ወያነን ሻዕብያን ዝገበርዎ ዋላ እንተኾነ ብትግራይ እንተመፂኡ እቶም ንሕና እኮ ናይ ኤርትራ ሚድያ ተባሂልና እውን እስካዕ ንውቀስ ኮይና ከይድና ኮይንና ነርና። ንምንታይ ኢኹም ንኤርትራ ሽሩሩ ትብሉ እንዳተባሃለ። ኦኬ፣ ንሕና እውን ነርናዮ እዩ። ሕጂ እውን ኣለናዮ። ክነቕፅሎ ከዓ ኢና። እስኪ ክቡራት ተዓዘብቲ ናይ ሃይለ ደደቢት ቪድዮ ከምቲ ዝሪኣኹምዎ ዝመስል ጀመርቲ ጽምዶ ብርጌድ ንሓመዱ እዮም ይብለና ኣሎ። እስኪ ሓሳብ እንተሃሊኩም ኣብዚ ነገር እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ንቕጽል እስኪ ናብ ተቐጻሊ ዘሎ ቪድዮና። ውፁ ካብ መሬት ትግራይ። እምቢ ኣይንወፅእን እንተበልክዎስ እንታይ ኮን ምገበረ ኢለ ድማ ይሓስብ። እምቢ ኢሎም ኣለዉ እሞ ንዑ ተዋግኡ ድዩ ክብል? እምቢ ኢሎም ኣለዉ ኢሉ ድዩ ብረቱ ሒዙ ክመጽእ? ኣነ ግርም እዩ ዝብለኒ። ልክዕ ከም ናይ ኣያ ህበይ ኢሎም ተባሂሉ ንኽዕለለሉ ጥራይ ከም ዝኾነ ርዱእ እዩ። ሓደ ነገር ክትብል እንከለኻ ኣብ ግብሪ ዝሰርሕ ድዩ ዘይሰርሕ ጽቡቕ ጌርካ ክሕሰበሉ ኣገዳሲ እዩ። እስኪ ኣሕዋት ድሕር እዚ ነገር እዚ እስኪ ናይ ሃይለ ቪድዮ ላሪና ንመለስ። መጀመርያ ይውፁ ክብል ሰሚዐዮ ይብል። ነዚ ሕዝስ እምቢ ኣይንወፅን እንተበልክዎስ እንታይ ምገበረ ኢለ ሓሲበ እዩ ክነግረካ። እምቢ ኣይንወፅን እንተኢልካ ተደኪርካ ትወፅእ እብለካ። ተደኪርካ ትወፅእ እብለካ። ክደግሞ ሸውዓተ ሕጉም ይመስክር። እንታይ ክትገብር ዲኻ ወፂኻ? ንፅድቂ ድዩ ወፂኡ መሲልዎ? ሕጂ እኮ እቲ ዝሓለፈ እንተይረሳዕና ሕጋዊ መስርሕ ኣቕሚጥናሉ ተሓታትነት እውን እንዳስፈና ብሕጂ ግን ኣየድልየናን ክንበኣስ የብልናን ሰላም እዩ ዘድልየና እንዲና ንብል ዘለና። ኣብ መሬት ትግራይ ኮንካ ዲኻ ሰላም እዩ ዘድልየና ክትብል? ከምኡ ዲኻ ደሊኻ? ሪኢኹም ሞቱ ትኽክለኛ ዘይኮነ መንገዲ ኢኹም ትኸዱ ዘለኹም ሻዕብያ ዝብሎ ነዚ እምቢ ኣይንወፅእ እንተኢልካ ተደኪርካ ትወፅእ ሕዝቢ። ሸውዓተ ሕጉም ይመስክር፣ ነበለት ትመስክር፣ ወርቀ ዲኖ ትመስክር፣ ዕዳጋ ሓሙስ ይመስክር፣ ዛላምበሳ ይመስክር፣ ዓዲ ወዓላ ይመስክር። ሽሾ ሰራዊት ፀላኢ ኣትዩ ኤርትራ ካብ 44 ክፍለ ሰራዊታ 40 ክፍለ ሰራዊት ዝእተወትሉ፣ ኢትዮጵያ ዘለዋ ምልሻን ፍሉይ ሓይልን ሰራዊትን ዝእተወትሉ፣ ናይ ሶማልያ መላፍንቲ እውን ዝኣተወሉ፣ ድሮናት ዓረብ ዝዓንደራሉ፣ ነዚ በዲሁ ጭራኻ ረጒልካ ክትሃድም ዝገበረካ ሰራዊት ትግራይ እኮ እዩ። እስኪ ክቡራት ተዓዘብቲ ናይ ሃይለ ደደቢት ቪድዮ ከምቲ ዝሪአኹሞ እዩ ዝመስል ምስ ኣወል ስዒድ ተደኪርካ ትወፅእ እንድሕር እምቢ ኢልካ ምናምን ይብሎ ኣሎ። ብቻ እዚ ኩሉ ፅምዶ ምናምን ተባሂሉ ነገራት ላተመቻቸ ምናምን ብክልተ ጋዜጠኛ ምናምን ክበል የብሉ ኢለ ኢለ ሓስብ ኣነ። እስኪ ብቻ ሓሳብ ተሃሊኩም ሓሳብኩም ኮመንት ላገለፅኩም። እስኪ እዚ ከዓ ናይ መጨረሻ ቪድዮ ክትኾን ናይ ዶክተር ኣብይ ቪድዮ ላ እስኪ ሪና ንመለስ ክቡራት ተዓዘብቲ። ማማን ኣባባ ካብቲ ኣልዒሎም ዝነበሩ ሓሳብ ይስምዓኒ እዩ። ብምራኸብና ብጣዕሚ ተሓጒሰ እየ ዘለኹ። ብጣዕሚ። ንሓጻር ገይረ ሓሳበይ ብኣማርኛ ክገልጽ እየ፣ ግን ስሜተይ ኣብ ልበይ ዘሎ እውን ባዕልኩም ይርዳእኩም ኢለ እየ ዝኣምን። ከምኡ ኢለ ክገድፎ። በመጀመሪያ ጌታቸው ከፕሪቶሪያ ስምምነት ስኬት ጀምሮ ከዚያ በኋላ አስቸጋሪ በሆነው የትግራይ ሁኔታ፣ የኢትዮጵያ ሁኔታ ውስጥ በከፍተኛ የኃላፊነት ስሜት ጥቂት የሚባሉም ቢሆኑ ለተገኙ ውጤቶች፣ ድሎች ጌታቸውን፣ ትራንዚሽናል መንግስት እየመሩ ያሉ አመራሮችን ማመስገን እፈልጋለሁ። ችግር አለ፣ ችግር አለ፣ ግን ደግሞ እዛ ውስጥ ሆኖ የሚሞከሩ ሙከራዎች አሉ። ከትግራይ ህዝብ ጋር መወያየት፣ ትግራይ ህዝብ ምን እንደሚያስብ በተወሰነ ደረጃ ይገባኛል። ህዝቡንም በተወሰነ ደረጃ አውቀዋለሁ። በሚዲያ የሚባለው እና እውነቱ አንድ አይመስለኝም። ግን እንዳላችሁት፣ ከዚህ ቀደም እንዳልኩት ከትግራይ ውጭ ኢትዮጵያ የለም። ይህ አቋም ነው፣ ምንም ግልጽ የለም። ከትግራይ ውጭ ኢትዮጵያ የሚባል የለም። ትግራይ የኢትዮጵያ አካል አምሳል ናት። ለዚህ ነው አድዋም ያያችሁት፣ ለዚህ ነው ቤተ መንግስትም ያያችሁት። ሙሉ እምነት አለን ለዚህ። ሰው ነፃ ሆኖ ተገናኝቶ፣ ነፃ ሆኖ ተመካክሮ፣ ድህነት ነበረ፣ ትግራይ ነበር፣ ኢትዮጵያ ነበር፣ አዲስ አይደለም። ግን በሆነ በሆነ ተጋግዘን ችግር እንድንፈታ አይመችም። ለምሳሌ ፕሪቶሪያ ከተስማማን በኋላ እነ ጌታቸው መንግስት ከሆኑ በኋላ አመት ይሆነኛል እኔ ትግራይ ልምጣና የትግራይ ህዝብ ጋር ልነጋገር ካልኩ፣ ያውቃል ጌታቸው። አመት ጽባሕ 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 አይሆንም፣ ግን እንደምትሉት አይደለም፣ አይደለም። እስኪ ክቡራት ተዓዘብቲ ናይ ዶክተር ኣብይ ቪድዮ ከምቲ ዝሪአኹሞ እዩ ዝመስል ትግራይ ዘይብላ ኢትዮጵያ ኣይትበሃልን ይብለና ኣሎ። እስኪ ናትኩም ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ናኹም። ዮጋጅና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ እናገበርኩም ፒስ ይመችኹም ደቂ ዓበይቲ።